بسم آب وولد ومنفس قدوس أحدو أملاك آمين. سلام أملاك مساخم يكون يدك توهدو كما يوعدكم أنا سلامي إغزابير مسجن الشي كورات سمعتي أبز حلفة ماركوس وينجل كم عرف حديث كم عرف شمونت رينا يمنيرنا لما عند دما معرف تشعتن معرف عسرتن حسر زبالي حيزلكم مسيز لكم ناس كان الحدش زخونكم سبسكرايب بمقر بيتسا كون تخاتل دي زخونكم دما نزي فيديو بلايك جمرو شر دما يترسحنا ولكن أخو بلكم كم تخل جزيز بلكم دما أبوتاتنا دي كاونتي ترقامي وانجيل كهونا كله من تخردنا نزنا مجمرا كند مسن كنا بمني جبنا إنا نأخذ لكم سنايس أنحيت ماركوس وانجيل معرف تشعته تريتي يسوس كم استلوت يزمهر نفتو مجمرا قصيلون ኢየሱስ አውዚ ቀይሞም ካብ ዘለዎ ንመንግስት እግዚአብሔር በኃይሊ ክትመጽእ እንተላ ክሳዕ ዝሪእዋ ዘይሞቱ ከም ዘለዎ በሐቅ ብለኩም ኣለኹ በሎም ድሕሪ 6 መዓልቲ ከዓ ኢየሱስ ንጴጥሮስን ያዕቆብን ዮሐንስን ንበይናቶም ወሲዱ ናብ ንውሕ እምባ ኣደዮም ኣብ ቅድሚኣቶም እውን ትርኢቱ ተለወጠ ክዳኑ ድማ የመና አንጸባረቀ ኣብ ምድሪ ሓደ ሓጻባይ ከምኡ ገይሩ ከጻዕዶ ክሳዕ ዘይክእል ከዓ ጻዕደወ ሽዑ ሙሴን ኤልያስን ምስ ኢየሱስ እናተዛራረቡ እንተለው ተርአይዎም ጴጥሮስ ከዓን ኢየሱስ መምህር ንኣና ኣውዚ መንባር ጽቡቕ እዩ ሓደ ናእኻ ሓደ ንሙሴ ሓደ ንኤልያስ ሰለስተ ዳስ ንስራሕ በሎ የመና ደንጊጾም ስለ ዝነበሩ ነቲ ዝብሎ ኣይፈልጥን ነበረ ብሩህ ደመና መጺኡ ድማ ሸፈኖም ካብቲ ደመና ከዓ እዙይ እቲ ዝፈትዎ ወዲ እዩ ኑ እስምዕዎ ዝብል ድምጺ መጸ ብድንገት ኣብ ዙርያኦም ቆላሕ እንተበሉ ከዓ ኢየሱስ በይኑ እምበር ሓደ እኳ ምስኣቶም ኣይረኣዩን ካብቲ እምባ ክወርዱ እንተለዉ ድማ ወዲ ሰብ ካብ ሞት ክሳዕ ዘተንስእ ነቲ ዝረኣይዎ ንሓደ እኳ ከይነግሩ ኣዘዞም ነቲ ቃል ኣብ ልቦም ሒዞም ካብ ሞት ምትንሳእ ማለት እንታይ ማለት እዩ እናበሉ ድማ ንስንሳቶም ተዘራረቡ ንሳቶም ከዓ ስለምንታይ ዳ መምህራን ሕጊ ቅድም ኤልያስ ክመጽእ ኣለዎ ዝብሉ ኢሎም ጠየቅዎ ንሱ ከዓ ኤልያስ ብርግጽ ኣቀዲሙ ክመጽእ እዩ ንኹሉ እውን ከቃንዕ እዩ ብዛዕባ ወዲ ሰብ ብዙሕ መከራ ከም ዝቕበልን ከም ዝነዓቅን ስለምንታይ ድዩ ተጽሒፉ ዘለዎ ኣነ ግና ኤልያስ ብርግጽ መጽኡ እዩ ከምቲ ብዛዕባኡ ተጽሒፉ ዘሎ ድማ ኩሉ ዝደለይዎ ኣብ ልዕሊኡ ከም ዝገብሩ እብለኩም ኣለኹ በሎም ኢየሱስ ርኩስ መንፈስ ንዝሓደሮ ሰብ ከም ዝሕወይ ናፍቶም ደቀ መዛሙርቱ ምስ መጸ ድማ ብዙሕ ህዝቢ ከቢቦምዎ መምህራን ሕጊ እውን ክከራኸርዎም እንተለው ረኣየ ሽዑ እቶም ህዝቢ ምስ ረኣይዎ ደንገጹ ናብኡ ጎዮም ከዓ ኢድ ነስእሉ ነቶም መምህራን ሕጊ ድማ ብዛዕባ እንታይ ተከራኸርዎም ኣለኹም ኢሉ ጠየቆም ሓደ ካብኣቶም ህዝቢ ከዓ መምህር ንወደይ በሃምጋኒን ስለ ዝሓዞ ናባካ ኣምጽዮ ኣለኹ ክላዓሎ እንተሎ የውድቆ ይዕፍሮ ኣስናነ እውን ይሕርቅም ይነቅጽ እውን ንደቀ መዛሙርትኻ ከውጽዎ ጠይቆዮምስ ኣይከኣሉን በሎ ንሱ ከዓ ኣታ ዘይኣምን ትውልዲ ክሳዕ መኣዝ ምሳኻትኩም ክነብር እየ ክሳዕ መኣዝ ከክዕገሰኩም እየ ናብዚ ናባይ ኣምጽዎ በሎም ናብኡ ድማ ኣምጽዎ እቲ ርኩስ መንፈስ ምስ ረኣዮ ሽዑ ንሽዑ ናብ ምድሪ ነጽሖ ኣንፈርፈር ዓፈረ እውን ኢየሱስ ድማ ነብኡ ካብ መኣዝ ጀሚሩ እዩ ዝሓዞ ኢሉ ጠየቆ ንሱ ከዓ ካብ ንእስነቱ እዩ ክቀትሎ ደልዩ ከዓ ብዙሕ ሻዕ ኣብ ሓውን ኣብ ማይን የውድቆ ትኽእል እንተኮይንካ ስራህርህልና ርድኣና እውን በሎ ኢየሱስ ድማ ትኽእል እንተኮይንካ ዶ ትብል ኣለካ ንዝኣምን ኩሉ ይከኣል እዩ በሎ ሽዑ ኣቦ እቲ ቆልዓ ኣኣምን እየ نزي مؤمني رد أيونا بلا عويد دمس أسمعين ኢየሱስ እቶም ሰባት እንቱ ጎዩ ምስራኤ ነትርኩስ መንፈስ ኣታብሃ ምን ጸማምን መንፈስ ኣኢዛንካ እዝዘካ ኣለኹ ካብኡ ውፃእ ድሕሪ ደጊምና ኦይቱእተና መለገሰጾ እትርኩስ መንፈስ ገዓረ ነቲ ቆልዓ ድማ ፈርፈር ኣቢልዎ ወፀ ብዙሓት ሞይቱ ክሳዕ ዝብሎ ከዓ ከም ሬሳ ኾነ ኢየሱስ ድማ ብኢዱ ሒዙ ኣተንሶ ንሱ እውን ተስዐ ናብ ገዛ ምስኣተወ ደቀ መዛሙርቲ ንወይናቶም ኮይኖም ስለምንታይ ንሕና ምውፅኡ ዝሰኣና ኢሎም ጠየቅዎ ንሱ ከዓ እዚ ከምዚ ዓይነት ዓልየት ብጾምን ብጸሎት እንተዘይኮይኑ ኣይወፅን እዩ በሎም ኢየሱስ ብዛዕባ ክበጽሖ ዘለዎ መከራን ሞትን ከም ዝተዛረበ ካብኡ ወፂኦም ብገሊላ ሓሊፉ ኢየሱስ ነዚ ነገር እዚ ሓደ እኳ ክፈልጦ ኣይደልየን ደቀ መዛሙርቱ ንወዲ ሰብ ናብ ኢድ ሰብ ሓሊፎም ክህብዎ ክቀትልዎ እውን እዮም ምስተቀትለ ድማ ብሰልሰልቲ መዓንቲ ክትስእ እዩ ኢሉ ይምህሮም ስለ ዝነበረ እዩ ንሳቶም ግና ነቲ ዝብሎም ቃል ኣየስተውዕልዎን ከይጥይቅዎ ድማ ፈርሑ ብዛዕባ ትሕትና ከም ዝምሃረ ኣብ ቅፍርናሆም በፂሑ ናብ ገዛ ምስኣተወ ከዓ ኣብ መንገዲ ተካትዑ ዝነበርኩም እንታይ እዩ ኢሉ ጠየቆም ንሳቶም ከዓ ኣብ መንገዲ መን ከም ዝዓቢ ንሳቶም ይካትዑ ነበሩ እሞ ሱቅ በሉ ኢየሱስ ምስተቀመጠ ድማ ነቶም 12 ጸዊዑ እቲ ሓለቃ ክኸውን ዝደሊ ትሑት ኩሉን ኣገልጋሊ ኩሉን ይኹን በሎም
ንሓደ ቆልዓ ወሲዱ ድማ ኣብ ማእኸሎም ኣቆሞ ሓቂፎ ከዓ ካብዞም ከምዚኣቶም ዝበሉ ቆልዑ ንሓደ ብስመይ ዝቅበል ንኣይ ይቅበል እቲ ንኣይ ዝቅበል ከዓ ነቲ ዝለኣኸኒ እምበር ንኻሊእ ኣይኮነን ዝቅበል በሎም። ኢየሱስ ዘይቃወመና ኩሉ ምሳና እዩ ከምዚ በለ። ዮሃንስ ንኢየሱስ መምህር ሓደ ብሽምካ ኣጋንንቲ ከውፅእ እንተሎ ርኢናዮስ ምሳና ስለ ዘይተኸተለካ ከልኪልናዮ በሎ። ኢየሱስ ከዓ ከምዚ በለ ብስመይ ተኣምራት ዝገብር ሽዑ ንሽዑ ድማ ብኣይ ክፉእ ክዛረብ ዝኽእል የለን እሞ ኣይተኸልክልዎ። ኩሉ ዘይቃወመና ምሳና እዩ። ንስኻትኩም ድማ ናይ ክርስቶስ ስለ ዝኾንኩም ኩሉ ጽዋዕ ማይ ብስመይ ዘስትየኩም ሓስቡ ከም ዘይስእን ብሓቂ እብለኩም ኣለኹ። ንሰብ ምስሕሓት ከምዘይ ይግባእ። ነቲ ካብዞም ብኣይ ዝኣምኑ ኣናእሽተይ ንሓደ ዘስሕት እምኒ መጥሓን ኣብ ክሳዱ ተኣሲሩ ኣብ ባሕሪ እንተጠለቐ ምሕሸ ነይሩ። ኢድካ እንተኣስሓተትካ ቁረፃ። ምስ ክልተ ኢድካ ናብቲ ሓሳኹኡ ዘይመውት ሓውን ዘይጠፍእ ገሃነመ እሳትን ካብ እትድርበስ ቆራፅ ኮይንካ ናብ ህይወት ምእታዊ ይሕሸካ። እግርካ እንተኣስሓተትካ እውን ቁረፃ። ምስ ክልተ እግርካ ሓሰኻኡ ናብ ዘይመውት ሓው እውን ናብ ዘይጠፍእ ገሃነመ እሳት ካብ እትድርበስ ሓንካስ ኮይንካ ናብ ህይወት ምእታዊ ይሕሸካ። ዓይንካ እንተሳሓተትካ እውን መፅሒቅካ ድርብያ። ምስ ክልተ ዓይንትካ ናብ ሓሳኹ ዘይመውት ሓዊ ዘይጠፍእ ገሃነመ እሳት ካብ እትድርበስ ነቋር ኮይንካ ናብ መንግስቲ እግዚአብሔር ምእታዊ ይሕሸካ። ኩሉ ብሓዊ እዩ ዝምቅር፣ ኩሉ መስዋእቲ ድማ ብጨው እዩ ዝምቅር። ጨው ጽቡቕ እዩ። እቲ ጨው መቐረቱ እንተጠፍአከ ብምንታይ ተመቅርዎ? እምበኣር ኣብ ነፍስኩም ጨው ይሃለኹም ንስንሳትኩም እውን ተሰማሚዕኹም ብሰላም ነበሩ ይብለና። ተወሳኺ ማርቆስ ወንጌል ምዕራፍ 10 እንትንርኢ ድማ ምፍታሕ ከምዘይግባእ ይዘምህረና። ኢየሱስ ካብኡ ተልዒሉ ናብ ሃገር ይሁዳን ናብ ማዕዶ ዮርዳኖስን ከደ። መሊሱ ብዙሕ ህዝቢ ናብኡ ተኣከበ። ከም ልማዱ እውን መሃሮም። ፈሪሳውያን ድማ ምእንቲ ክፍትንዎ መፂኦም ሰብኣይ ንሰበይቱ ክፈትሓ ይግባእ ድዩ ኢሎም ጠየቕዎ። ኢየሱስ ድማ ሙሴ እንታይ ኢሉ ኣዘዘኩም በሎም። ንሳቶም ከዓ ሙሴስ መፍትሒኣ ጽሑፍ ጽሒፍና ክንፈትሓ ፈቒድልና ይበልዎ። ኢየሱስ ከዓ ሙሴስ ብሰንኪ ትረት ልብኹም እዩ እዚ ትእዛዝ እዙይ ዝፀሓፈልኩም። ካብ መጀመርታ ፍጥረት ግና እግዚኣብሔር ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቡውን እንኡን ሓዲጉ ምስ ሰበይቱ ይወሃድ፣ ክልቲኦም ድማ ሓደ ኣካል ይኾኑ። እምበኣር ሓደ ኣካል እዮም እምበር ክልተ ኣይኮኑን። እምበኣር ከስ ነቲ እግዚኣብሔር ሓደ ዝገበሮ ሰብኣይ ይፍለዮ በሎም። ኣብ ገዛ ከዓ ደቀ መዛሙርቲ ብዛዕባ እዚ ነገር እዙይ ደጊሞም ጠየቕዎ። ንሱ ድማ እቲ ሰበይቱ ፈቲሑ ካሊእ ዘእቱ ኣብ ልዕሊኣ ይዝሙ፣ እታ ሰብያ ፈቲሓ ካሊእ ተእቱ እውን ትዝሙ በሎም። ኢየሱስ ንህፃናት ከም ዝባረኸ ኢዱ ንኸንብረሎም ድማ ንህፃናት ናብኡ ኣምፅዎም። ደቀ መዛሙርቲ ግና ነቶም ዘምፅዎም ገሰፅዎም። ኢየሱስ ነዚ ምስ ረኣየ ተቆጣዐ ከምዚ በሎም፣ ህፃናት ናባይ ይምፅኡ ሕደግዎም፣ መንግስቲ እግዚአብሔር ነዞም ከምዚኣቶም ዝበሉ እያ እሞ ኣይትከልክልዎም። እቲ መንግስቲ እግዚአብሔር ከም ህፃን ኮይኑ ዘይተቀበላ ከቶ ከም ዘይኣትዋ ብሓቂ እብለኩም ኣለኹ በሎም። ሓቂፎም ኢዱ ኣብ ልዕሊኣቶም ኣንቢሩ ድማ ባረኾም። ሓቆፎም ኢዱ ኣብ ልዕሊኦም ኣንቢሩ ድማ ባረኾም። ሃፍታም መንእሰይ ኢየሱስ ብመንገዲ እናኸደ እንተሎ ሓደ ሰብኣይ እናጎየ ናብኡ መፂኡ ዝሰገደሉ። ኣታሕያዋይ መምህር ናይ ዘለኣለም ህይወት ክወርስስ እንታይ ክገብር ኢሉ ድማ ጠየቆ። ኢየሱስ ከዓ ከምዚ በሎ፣ ንምንታይ ሕያዋይ ትብለኒ? እንትርፋ ሓደ እግዚኣብሔር ሕያዋይ የለን። ትእዛዛት ትፈልጥ ኢኻ፣ ኣይትቕተል፣ ኣይትዘሞ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምፅ፣ ኣቦኻን እኖኻን ኣኽብር በሎ። ንሱ ከዓ መምህር እዚ ኩሉስ ካብ ንእስነተይ ጀሚረ ሓልዮ ኣለኹ ኢሉ መለሰሉ። ኢየሱስ ከዓ ጠሚቱ ፈትዎ እሞ ሓንቲ ተሪፋትካ ኣላ፣ ከይድ እሞ ኩሉ ዘለካ ሸይጥካ ንደካታት ሃብ፣ ኣብ ሰማይ እውን ሃብቲ ክትረክብ ኢኻ፣ መስቀልካ ልዕልካ ድማ ንዓት ተኸተለኒ በሎ። ንሱ ግና ብዙሕ ጥሪት ስለ ዝነበሮ በዚ ቃል እዙይ ሓዘነ፣ እናጓሃየ እውን ከደ። ኢየሱስ ድማ ናብ ደቀ መዛሙርቲ እናጠመተ ገንዘብ ዘለዎም ናብ መንግስተ ሰማያት ክኣትውስ ክንደይ ከቢድ እዩ በሎ። እቶም ደቀ መዛሙርቲ ከዓ በዚ ቃል እዙይ ተገረሙ። ኢየሱስ ድማ መሊሱ ደቀይ ብሃፍቲ ንዝተኣማምኑ ናብ መንግስቲ እግዚአብሔር ምእታው ከቢድ እዩ። ሃፍታም ናብ መንግስቲ እግዚአብሔር ካብ ዝኣቱስ ገመል ብዓይኒ መርፍቅ ክሓልፍ ይቀልል በሎም። ንሳቶም ከዓ ብዙሕ ተገረሙ። ንሳቶም ድማ መንዳእ ኮን ክድሕን ተባሃሉ። ኢየሱስ ከዓ ናብኣቶም እናጠመተ እዙይ ብእግዚአብሔር እምበር ብሰብ ኣይከኣልን፣ ብእግዚአብሔር ግና ኩሉ ይከኣል እሞ በሎም። ጴጥሮስ ከዓ እንሆ እምበኣር ንሕና ኩሉ ሓዲግና ተኸቲልናካ ክብሎ ጀመረ። ኢየሱስ ድማ መሊሱ ከምዚ በሎ፣ ብሓቂ እብለኩም ኣለኹም ምእንታይን ምእንቲ ወንጌልን ኢሉ ገዛ ወይ ኣሕዋት ወይ ኣሓት ወይ እኖ ወይ ኣቦ ወይ ሰበይቲ ወይ ውሉድ ወይ ገራሁ ዝሓደገ ሕዚ ኣብዚ ዓለም እዙይ ምስ ስደት ገዛ ኣሕዋት ኣሓት እኖ ውሉድ ገራሁ 100 ዕፅፊ ዘይክፈል
ኣብዚ መጽእ ዓለም ከዓ ህይወት ዘለዓለም ዘይቅበል ሓደ እኳ የለን። ብዙሓት ቀዳሞት ዳሕሮት ክኾኑ እዮም፣ ዳሕሮት ድማ ቀዳሞት ክኾኑ እዮም። ኢየሱስ ብዛዕባ ሕማሙን ሞቱን ንሳልሳይ ግዜ ከም ዝተዛረበ ናብ ኢየሩሳሌም ክድይቡ ኣብ መንገዲ እንተለዉ ኢየሱስ ይቅድሞም ነበረ። ንሳቶም ከዓ ተገረሙ፣ እቶም ዝተኸተልዎ እውን ፈርሑ። ኢየሱስ ድማ ነቶም 12 ደቀ መዛሙርቲ ወሲዱ እቲ ክበጽሖ ዘለዎ ክነግሮም ጀመረ። እንሆ ናብ ኢየሩሳሌም ንድይባ ኣለና፣ ንወዲ ሰብ ኣብ ኢድ ሊቃነ ካህናትን መምህራን ሕግን ከትሕዝዎ እዮም። ንሳቶም ድማ ንሞት ክፈርድዎን ንኣሕዛብ እውን ኣሕሊፎም ክህብዎ እዮም። ንሳቶም እውን ከላገጽሉ እንትፍ ክብልሉ ክገርፍዎ ክቀትልዎ እውን እዮም። ብሳልሰይቲ መዓልቲ እውን ክትንስኡ ይበሎም። ድሌት ደቂ ዘብዴዎስ ያዕቆብን ዮሐንስን ክልቲኦም ደቂ ዘብዴዎስ ናብኡ ቀሪቦም መምህር ዝለመና ክትገብረልና እንደሊ ኣለና በልዎ። ንሱ ከዓ እንታይ ክገብረልኩም ትደልዩ በሎም። ንሳቶም ድማ ኣብ ክብረካ ሓዲና ብየማንካ ሓዲና ብጸጋምካ ክንቅመጥ ፍቀደልና በልዎ። ኢየሱስ ግን ኣትልምንዎ ኣይትፈልጡን ኢኹም። እቲ ኣነ ዝሰትዮ ጽዋዕ ክትሰትዩ፣ እቲ ኣነ ዝጥመቆ ጥምቀት እውን ክትጥመቆ ከትኽእሉ ዶ በሎም። ንሳቶም ከዓ እወ ንኽእል በልዎ። ኢየሱስ ድማ እቲ ኣነ ዝሰትዮ ጽዋዕ ክትሰትይዎ፣ ነቲ ኣነ ዝጥመቆ ጥምቀት እውን ክትጥመቕዎ ኢኹም። ኣብ የማናይን ኣብ ጸገማይን መቕማጥ ግና ኣቦይን ዘዳለወሎም እዩ እምበር ኣነ ይኮንኩን ዝህብ በሎም። እቶም 10 ደቀ መዛሙርቲ እዙይ ሰሚዖም ያዕቆብን ዮሐንስን ተቆጥዑ። ኢየሱስ ግና ጸዊዑ ኣነ ኣሕዛብ እቶም ሽሙኛታት ከም ዝገዝእዎም እቶም ዓበይቶም ድማ ኣብ ልዕሊኣቶም ከም ዝስልጥኑ ትፈልጡ ኢኹም። ኣባኻትኩም ግና ከምኡ ኣይኮነን። እቲ ዓብይ ክኸውን ዝደሊ ኣገልጋሊኹም ይኹን። እቲ ካባኻትኩም ልዕሊ ኩሉ ክኸውን ዝደሊ ንሱ ተኣዛዚኹም ይኹን። ወዲ ሰብ ከገልግልን ህይወት ቤዛ ብዙሓት ክህብን እምበር ከገልግልዎ ኣይመጸን እሞ በሎም። ኢየሱስ ንዕውር በርጤሜዎስ ከም ዘሕወየ ናብ ኢያሪኮ ድማ ኣተው። ኢየሱስ ካብ ኢያሪኮ ምስ ደቀ መዛሙርቱ ምስ ብዙሕ ህዝብን ክወፅእ እንተሎ በርጤሜዎስ ንሱ እውን ወዲ ጤሜዎስ እቲ ዕውር ኣብ ወሰን መንገዲ ተቐሚጡ ይልምን ነበረ። ናይ ናዝሬት ኢየሱስ ምዃኑ ምስ ሰምዐ ዓው ኢሉ ኢየሱስ ወዲ ዳዊት መሓረና ክብል ጀመረ። ብዙሓት ድማ ስቕ ክብል ገሰጽዎ። ንሱ ግና ዓው ኢሉ ኦ ወዲ ዳዊት መሓረኒ በለ። ኢየሱስ ድማ ደው ኢሉ ጸውዕዎ በለ። ነቲ ዕውር ጸዊዖም ከዓ ኣይዘኳተስ ኢየሱስ ይጽውዐካ ኣሎ በልዎ። ንሱ ከዓ ክዳኑ ደርቢዩ ተሲኡ ናብ ኢየሱስ መጸ። ኢየሱስ ድማ እንታይ ክገብረልካ ትደሊ ኢሉ ጠየቆ። እቲ ዕውር ከዓ መምህር ክርኢ በሎ። ኢየሱስ ከዓ ኪድ እምነትካ ኣሕወየትካ በሎ። ሽዑ ንሽዑ ድማ ረአየ። ኣብ መንገዲ እውን ተኸተሎ ይብለና። ስለ ቃሉ በዓል ቤት ዝኾነ ልኡል እግዚአብሔር ኣምላኽና ክብርን ምስጋናን ይብጻሕ እዩ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።